ስብሐት
ገሚል መጽሐፍ ቃል አይነት ተሰማው ምድርን በለስ አውጣ ሰርጸ አውያን ጸገዩ ወሃቡ ማዛትን ሲወኒ ቅርበትየ እንዲያ የሰናይት ልግሜ ውስጥ ተጽላለተኮ ቁሩብ ጥቀ ቁሩብ ጥም አርኢን ገጸከፍ አርኢን ገጸከ ዋስናን ቃለከ እስመ ቃለከ አዳም ወገጽከ ርሁይ አስጉሩ ለነ ቀና ቀናጸለ ውሳን ለያማስና አጸደ ወይን በአጸደ ወይን ጸጊ ወልዱየ ሊተውአድ ለቱ መኑ ዳሪታድ ወልዱየ እስመ ልዑል መዝራዕተ የማኑ ዘይትረአይ ውስተ ጸጊያ እስመ ሶብያ ስተነፍስ እለተውያ ቀለቅል ጽላሎት መየጣንተ ወልዱየ ወተመሰላ ለወይን ወይርአያ ከአባል ለኢየሩሳሌም በከወረዛ ሀየር ውስተ አድባር ድሁሃን እልጻንተ ወልዱየ ወይጠን ወአራድየ ወመላልየ ሐስስ ወአፈረስየ ወዘ ሐሰስዎ ወኢረከብዎ ጸባዕክዎ ወተሰወጠኒ እትነሳ ወአውድ ሀገር ውስተ ምስያቀው ውስተ መነኮስተ መርሃይ ሐስስ ወአፈረ ነፍሴ ሐሰስዎ ወኢረከብዎ ጸባዕክዎ ወተሰወጠኒ ረከቡኒ ማዕገብት እለ ያዕቅቡ ሀገረ ወይኩምን ዘአፈረ ነፍሴ ንስቲተ ሀሊፍየ እምኔሁ ውእቱ ጊዜ ረከብኩ ዘአፈረ ነፍሴ አሐዝዎ ወኢሃድጎ እስከ ሶበ አባይኩ ውስተ ቤተ እሜን ወውስተ ኃጢአቲሃ ለእንተ ጸነትኒ አምሃልኩ ለአወር በኢየሩሳሌም በኃይሉ ወትኩ ለአዳም አመንስታ ኩሎ ቦታና ኩሎ እስከ አመ ፈቀደ Yeah.
ገለአ ስልጭ ከመመራይ ለተቀርጻ ወለ ወአዳም ማይጻ ሁሎን ለይመነቷ ወአልቦ እንሆን በካም ከመፍሶ ቀይል ከናብርች ንባብች አዳም ከመቅርብተ ሮማን መላት ሂጅ እንበለአት ሞት ሂጅ ወከመ ማኅበረ ዳዊት ክሳድች ዕለታ ጻዲበ ተርፊዮስ አሰርቶ ምዕትን ዋይሃት ለስቡር ወስዱ ስንየቱ ሀበ ይልእዮ ስቡ ይበቆም ፀሐዩ ብሎ መቦ ብሎ ሟቅ ማጽይተ ቤቱ ሀያላን ወጡናን ለያዕቆብ ወሰለስቱ እደው ክልኤ አጥባትች በከመ ክልኤ ዋለመታ ዘወይ ጠሊ ረአይ ውስተ ጽግያ እስመ ሰው በውስተ ነፍስ እለለ ወይታ ወጽላሎት አሃው ለሊ ሀበ ደብረ ክልኤ ውስተ አውጎረ ሲሂን ሙት ወይትቀባ መዓዛሁ አው ለአገዳም ወይበልዐሁ አዕዋፍ ቆላድ ወኢመውታ እስመ ይሄድሳ ውርጉተን ኩለንተናሁ ሰናይ ገንዘቤ አልች ነው ወይምንትኒ ላይልጭኒ እምአልባኖስ መልአክኒ እምሊባኖስኒ ወትወዊ እምቅድመ ሃይማኖት ወታስተስሪ ውስተ አድባረ ጽባ እምርእሰ ሳኔር ወኤልሞን እንተ ትሰቅዮ ጸለየም ግበበ አናብስ አላለ አናምት አላህራክን እህትየ መልአክ አላህራክን ምረ በአየትች በአቲ ንብረተ ክሳደች ሚአዳም አጥባትች እህትየ መልአክ ወሃዲቦን ይጥዕም እምዓል ወሰኮር እምተም ዘውስተ ገነት እከ አዳም አጥባትች እምወይን ወማዳ እብረትች እምኩልባኸው ጸጣዊ ውህዝ ከናፍረች ሃዲብ ወመዓል ታሕተ ልሳነች ወጤና አልባሰች ከመጤና ሲሂን ገነት ውጥት እህትየ መልአክ ገነት ውጥት አዘብተ ትምትፍናወ ዚአችሃ በእይልእይ ኬንያ ወይከብዮ ሰራቂ ገነት ምስለ ፍሬም አቅማ ምስለ ናርዶስ ምስለ መጥሪ ቀጢመታቱ ቀናኒሞስ ምስለ ኩሉ ጸወ ሊባኖስ ከርቤን ወአዱ ምስለ ኩሉ መቅድመ እፍረታት ነቃ ገነት አዘቅተ ማየ ዘይውህዝ እምአልባዕ ሊባኖስ ተስእ ሰሜን ወነአደው ንባርነትየ ወይሃውዝ አፍዋቴ አባተ ዚአየ ይርድ ወልዱየ ውስተ ገነቱ ወይብላ ፍሬ አቅማሁ ቦሁ ውስተ ገነት እህትየ መልአክ አደርኩ ከርቤ ምስለ አፍዋትየ ወላይኩ ህብስየ ምስለ መዓልየ ሰተይኩ ወይኔ ምስለ ሀልየ በሩ ካልአኔ ወጠርኩ ሰትዩ ውልደ አኀውየ ወሰበውአነኑ ወልብየ ንቅኝ ቃል ወልዱየ መጽሐፍ እንዘ ይጐደጕዶት አልሁኒ እህትየ ካልእትየ ልብየ ፍጽምትየ እስመ ርእስየኒ ሙሉ ጠለ ወድምድም ማየኒ ነፍኒ በለሊ አውጣይኩ ፎኑ አስፎኑ ለብሶ ሀተኩ እገር የፎኑ እገምኖን ወርቅ እሁ የፈነወ እዴሁ እንተ ስቅረት እስመ በሊ ልቡ እምኩናት ከርስየ ደርገተት ወቱ ተጻይቁ አነ አልሁ ወለወ
ነፍስየ ደንገጸ እምቃሉ ሐሰስዎ ወይረከብዎ ጸዋዕዎ ወይተሰጠወኒ ረከበኒ መዓልት ለያዕቆብ ሀገረ ዘብጡኒ ወፈቁኒ ነፍስ ግባብየ ነስኡ ግባብየ እምላዕለ ርእስየ ለያዕቆብ ቅጽረ የመሃልኩን አዋልደ ኢየሩሳሌም በኃይሉ በጽድቁ ለገዳም መረከብካሁ ለወልድ ህውየ ከመ ተአይዳው እስመ ንድብታነ በፍቁ
ባርከነ ስብሐት ለአብ ወወልድ ወመንፈስ ቅዱስ ይዜኑ ወዘልፈን ለዓለመ ዓለም አሜን። ንዑ ንስግድ ንዑ
ክርስቶስ አምላክነ ንዑ ንስግድ ወንንስት ሀበ ክርስቶስ ንጉሥነ ንዑ ንስግድ ንዑ ንስአል ሀበ ክርስቶስ መድኃኒነ እግዚእነ ኢየሱስ ክርስቶስ ቃል እግዚአብሔር አምላክነ በስእለታ በቅድስት ማርያም ንግሮ በኩሎ ቅዱሳን ማኅፀነ ወተማኅፀነ ሀብነ ከመ ንውጥር ሰናየ ውጥፈ ወመሃርን በከመ ፈቀድከ እስከ ለዓለም ናብቦት ያለፈ ሌሊት ናብተከ እግዚእ ወንሰእለከ ከመ ትከውን በዛቲ ዕለት ወበእንተ ኃጢአን አድኅነነ መሐረነ መሐረነ የባህራነ ላይ በለና ሰላም ታጥሃና ጌታ ብርሃነ ደስታ ሰላም ታጥሃና እግዚአብሔር አምላክና ማዕካና ምህረት አሁን ታደስ መልሰና ንጸትከሉ አይሮ አፍለና አሁን በሰማያት
እግዚአብሔር ምሳናት ዘይነብስ ሰባት አብዕሌና ክልዓሉ ዘለዉ ኣሕዛብ ብህይወትና ወሓትና ነይሮም ከም ተቆጥዖም አብዕሌና ዘለዓልዎስ ብህይወትና ወሓትና ይመስለኒ ነስና ካብ ሒዝ ድሒና ነስና ካብ ማይ ክትዕድሕ ደሓነት ኣብቲ ዝኸብብ መፈትኦም ዘየተውና እግዚአብሔር ኣምላኽና ይመስገን። ነፍስናስ ካብ መፈንጥራ ኣባናይ ተውዑፍ መለቐት መፈንጥራ ተሰብረት ንሕናና ደሓና ረድኤትናስ ሰማይ ምድርን ብዝፈጠረ ብስም እግዚአብሔር እዩ። ሰማይ ምድር ዝፈጠረ ሰማይ ምድር ዝፈጠረ ሰማይ ምድር ዝፈጠረ እግዚአብሔር ይመስገን። አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስሙነ ነገርኩም አኀዊየ ቁርአን ወልደ ቤተ ክርስቲያን እግዚአብሔር ይባርኩም ያብርሃም ታጣዊኩም ለስሚያታ መሪያ ለዝነብ ዝግብር ማርያም ወላዲተ አምላክ ይኩሉ ሰማያውያን ምድራውያን ከፍ ውዳሴ ያለታ በላ ያሉትን ዓለም ዓለም አሜን። ምድራም ይደረጉ ይስሙ ህዝብ ለህዝብ ልቦና ስሙ በአሕዛብ ይኩን አንዱ ወልኩም ወጋው ውዳሴ ያለትን ማርያም ለዘባይስ ማርያም ማርያም ቤት በር ለመንግሥተ ሰማያት እግዝእትነ ማርያም ነገረ ዝብን ዓለም ምህርና አምላክ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ሔዋን ወፂ ብብል አዳም ለብህቱ አብሮ ከመጥወፅ እግዝእትነ ማርያም ማዕቀቡን ከስብስቱ ሚዱሳት ይጽውሮ ለእግዝእትነ ማርያም ሰወተዘነ ኩሎ ጊዜ አይ ዘይክል ሰሚዕቶ አይ ዘይክል አምሮቶ አይ ዘይክል አምየቶ ዋብሎቶ ባቱ ሲተነገረ ኩሎ መፍረተ ለእግዝእትነ ማርያም ተደብረት ማርያም ወስዳባ ማርያም ወስዳባ ወማርያም ሶምሴ ወሙሴ ስራዊ ወደሴ በብላም ሳላ ሰላያ ፍቅር ወልደታ ለእግዝእትነ ማርያም ምዕራዊ ንጉሥ መንገድ አባ ወሚታው መንገድ ለማስማዋ ያቀስ ሞላሊታ እና ለመንተው ዘንብሎና ወልደሰብ ለመላሊ ተጀሮ በነጋሪ ድናስ ማቆስ በብቶ ወረዶ በዘሙ አደቀራሚ መኖ በእግዝእትነ ማርያም ዘኮነ መራራው መኖ በእግዝእትነ ማርያም ዘኮነ ማገረ ወመንፈስ ማርያም ዘኮነ ዘለመንፈስ ብሎ ይጽሐሉ ነቢይ ለሰብን መላእክት አቆስ ተበሳት ባሎ ይማርጋት ዘእግዝእትነ ማርያም አግዳ እግዝእትነ ማርያም ተጽፍ መላእክት እግዝእትነ ማርያም ታቤ ኩለን አንስት እና እግዝእትነ ማርያም አምላክ ወሎ ወርጋ እግዝእትነ ማርያም ወርቃ እግዝእትነ ማርያም ተዘወተረ አምላክ እግዝእትነ ማርያም ወለተ አምላክ ማዘርሳ እግዝእትነ ማርያም ወለተ አምላክ ወልድና እግዝእትነ ማርያም እግዝእትነ መለጋ እግዝእትነ ማርያም ስብዕቱ መዋዕለ እግዝእትነ ማርያም ወልድ ስብሐት ወኩሉ ዘዝረት አብርዋው ቤተ ክርስቲያን እስመ ይእቲ ገዛኩሙ ለአብርሃም ወባሕረ ጸጋ ይእቲ ለዘይትለአክ አሰናየ መልእክተ ዘአመንዋ በኩልክሙ እንዘይትለአክሙ እስመ ይእቲ መድኃኒተ ቅድመ ኩልነ ሰብአ ሰገዶ እሰግድ ለኪ እሰግድ ለኪ እሰግድ ወርሰኪ ወእግዝእትየ ማርያም ከመ ወደሰኪ ዮሐንስ አፈወርቅ በድርሳኑ ዘይብል ተመስዮ እግዝእትየ ማርያም ቅድስት ድንግል ለተሰግዶ እምኔት እግዚአብሔር ቃል ወወጣ እምኔት ተፈሥሒ እግዝእትየ ማርያም ወወጣ እምኔት መላዊ ዘበራማ ዘሐሰሶ ለበግ ብሎ ወሰበርክቦ ጦሮኒ መትከልቶ ተፈሥሒ እግዝእትየ ማርያም ድንግል ተቤት የተመትከል ማዕዘነ ሔዋን ሐመሚ እንተ ገባ እግዚአብሔር ወሰደኒ ተፈሥሒ እግዝእትየ ማርያም ድንግል ማርያም ቅድስት ተበጻሕት እግዚአብሔር ጻድቅ መናብሮ ወአብዮት ተፈሥሒ እግዝእትየ ማርያም ግን ዛስበራ እምኔት እግዚአብሔር ካብዚአሉ ቅዱሳን ተፈሥሒ እግዝእትየ ማርያም ድንግል ዘሰብለለች እግዚአብሔር ይትወለድ እምኔት ቃል ሰግደቶ ምስለ አብሁ መንፈስ ቅዱስ ተፈሥሒ እግዝእትየ ማርያም እሙሃን ለሐዋርያው አነ ተፈሥሒ እግዝእትየ ማርያም ድንግል ዘወለደች በአማኑኤል ዳግም ማኅተመ ድንግልና እጅን በሙስና እንደ ልደቱ ሰላም ለእግዝእትየ ማርያም ድንግል ዘወለደች አምላክ ዘይትነሰት መሰረተ ማኅፀን ሰላም ለእግዝእትየ ማርያም ድንግል እንደ ወለደች ርኩስን ዘይትረአቡ ወዘይትወለድ ከመ ማኅተመ ድንግልና ወተሰመየች ለመዋዕለ ወወለደቱ በመድኃኒነ ቅዱስ ሰላም ለእግዝእትየ ማርያም ድንግል እስመ ገብርኤል ሞገስን እግዚአብሔር ምስለች ጸልይ ወሳሌለን መረታሙ ወወልጅ ከመ ይስረይ ለነ አጋወነ
ዘላ ዘለልሳ ባህል ማርያም ሩታ
ስብሐት ለእጅ ማርያም መልኩ መላእክት ዛሬም ስብሐት ለእጅ ማርያም መልኩ ጻድቃን ዘገዳም ስብሐት ለእጅ ማርያም መልኩ ርዱእ ለዘናም ስብሐት ይደሉ ለዳምርጅዮ ወዳምርጅ ተሳልማል ጸሎታ ብለማማ ጌታው ሲነማለ ዓለም ብላይ መሃል አቶና ማለት ቁጥርና ተረክሲ መልሰና ማለት ይወደና አማን በላው ለሰማይ አሜን ወቱ ሀብ ዘይቱ በራተ
ወይወርስ እምኔኮሙ ምንትኒ ወባሕቱ ይደመስስ ነገሩ ወይበትር ስሙ ወይሳል ምድር ዝክሩ ሰበሰ ሀድግዎ እምኀምሰናይክሙ እስመ አበዊነ ተአኩ በነገረ ኤልያስ ወበዐርግ ውስተ ሰማይ ወሀለዩ ከመ ነፋሰ ዐውሎ ነጽሖ ውስተ አድባር ወፈነው ላዕካነ ይህስዎ ውስተ አድባር እስራኤሎሙ ኤልሳዕ ብሩክ ዘወሃቦ እግዚአብሔር ካዕበተ መንፈሱ ለኤልያስ መምህሩ ወነገሮሙ ዜናሁ ለኤልያስ ከመ ውእቱ ተለዓለ እምድር ሰማየ ወአነሂ እብለክሙ ኀቤየ ለእመ ኮነ ኢየሱስ ውእቱ ክርስቶስ እምድኅረ ኅዳር መዋዕል ትበትር እምኔነ መንግሥት ወመሥዋዕት ወቁርባን ወትንቢት ወክህነት ወትከውኑ ጽልአነ በኀበ ኩሉ ሰብ ወይረግምክሙ ኩሎሙ አሕዛብ በከመ ይቤሉ አበዊነ አልየ ለክሙ ለአይሁድ ለአኀውየ ለእመ ኮነ ክርስቶስ ውእቱ ወልደ እግዚአብሔር ዘተሰብአ ወተነበዩ በእንቲአሁ ኢሳይያስ ወሚክያስ አልየ ሎሙ ለማኅበረ አይሁድ ለእመ ኮነ ኢየሱስ ውእቱ መድኅን ሁሉ ወብክሉ ላዕለ ነፍስክሙ ወአስቀርቡ በእንተ ምልዕተ መንግሥት ወክህነት እምኔክሙ ወመሰ ዝንቱ ውእቱ ክርስቶስ እምድኅረ ሠሉስ መዋዕል ይነሣእ ወተመይጡ ሊቃውንቱ ወካህናት ኩሎሙ ወመላእክተ አይሁድ መኀበ ኒቆዲሞስ እንዘ ይሃርጽሙ ወይቤክሩ ጥቀ ወእንዝ ተማከሩ በበይናቲሆሙ ወይቤሉ ኑ ናስተዋስእ ንዋየ ከመ ንሃቦሙ ለእለ ያዕቅቡ መቃብሪሁ ለኢየሱስ ከመ ይምሃር ትንሣኤሁ አመ ተንሥአ እሙታን ይበሉ ከመ አርዳኢሁ ሰረቁ ወይጽእ ነገሮሙ ውስተ ባሕሩ እስመ ኢየሱስ መስሕብ ናሁ ተሃብለ ወጠፍአ ዝክሩ ወለእመ አስተርአየ አሐዱ እምአርዳኢሁ ይቅትልዎ ወተሰናአው በዝንቱ ምክር ብዙኃ ንዋየ ይሃብዎሙ ለእለ ያዕቅቡ መቃብረ ወኵሎ ዘፈቀዱ አምጽኡ ሎሙ ወአማኅፀንዎሙ እንዘ ይብሉ ለእመ ረከብክሙ አሐደ እምአርዳኢሁ አምጽኡ ኀበ ቀያፋ ከመ ይፍታሕ ላዕሌሁ ዘከመ ይፍትሑ ወአዲት አውዱ አዋዴ ውስተ ኩሉ ምድረ ኢየሩሳሌም ወለእመ ርኢየ መድኅ እምሰብእ አሐደ እምአርዳኢሁ የአሐዘ ወአውዘሰ አእመረ ዜናሁ ወየአሐዞ ይትወገር በአልባን እስከ ይመሩ ይቆሙ አይሁድ ዘይቤሉ ይደሉ ይሁን አዋዲ በዕለተ ሰንበት ወኢይኩን ዘከመዝ ግብረ ሳይሉ ወምሕረቱ ይሃሉ ዜነ ለዓለመ ዓለም አመ ትመጽእ ኮንኖ ምስለ ደመ ወኃይላት አማይጸኡ ነፍሴ ምስለ ዲበ ኢየሱስ ክርስቶስ
ሰላም ይብዛሃልና
ማቴዎስ ምዕራፍ 17 ካብ ፍቕሪ 62 ክሳብ ፍጻሜ ንጽብሒቱ ድሕሪታ ምድላው እትውዕል መዓልቲ ሊቃውንቲ ካህናት ፈሪሳውያንን ናብ ጲላጦስ ተኣኪቦም ጐይታይ እቲ መሳሕቲ ሂወቱ ከሎ ድሕሪ 3 መዓልቲ ክትንስየ ከም ዝበለ ዘከርና። ስለዚ ደቀ መዛሙርቱ ብለይቲ መጺኦም ከይሰርቅዎ እሞ ንህዝቢ ካብ ሞታት ተንስኡ ከይብሉ ኣብታ ቀዳመይቲ እታ ዳሕራወይቲ ስሕተት ከይትገድል እቲ መቃብር ክሳዕ 3 መዓልቲ ክሕሎ ኣዝዝ ዝበልዎ። ጲላጦስ ሓለወቲ እነብርኩም ከድኩም ከፍልጠትኩም ኣጥረኹም ሓልዉ በሎም። ከይዶም ነቲ መቃብር ኣጽንዕዎ። እቲ እምኒ ድማ ምስቶም ሓለወቲ ኮይኖም ማሕተም ገበሩሉ። ሰማይን ምድርን ክሓልፍ እዩ ቃለይ ግና ክሓልፍ ይበለ ጐይታና ንደቀ መዛሙርቱ።
ዛሬ
አምላክ መምህር ሰመራ ተካፈልና እዛ ቃል አምላክ ጽን በላ በአካል እኳ ጊዜቱን ተዘየለና አብተ ዘለና ያ በመንፈስ ደው ብልግን እግዚአብሔር አምላክ ይደግፈና አሜን። እግዚአብሔር ዘደሉ የገራለው ወዚያ ነስተውለላ ሐደራ ነስተውለላ ደው ባብ ከይንሐም አብ እግዚአብሔር አብ ዘለና ይው ክንብል ደለልና ነው ካው ጀምርና ናፍቲ በትንሽ ፍቅር ሰዓትካ ከም ቀደም ክበልና እዩ ኣብ ቤት ሆታና እግዚአብሔር አምላክ ተስፋይሁ ነቦናም ልሳኒ ይቕባ ኣባናችን ዝሓድር መንገድና ዘቐንዕ ቃል ክዛረበና ንዓና ድማ ዝሰምዕ ዝኒ ይሃብና መስገን ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ህዝቢ እግዚአብሔር እንኳዕ ናብዚ ቅዱስ ዕለት ንምብፃሕ በዓልና እግዚአብሔር ስለ ዝረዳእና እግዚአብሔር ስለ ዝዓቀበና እግዚአብሔር ብዓይነት ምሕረቱ ስለ ዝጠመለና ሳብ ሕጂ በፂሕና ሳብ ሕጂ ብሂወት ንስሕና ኣብ ቅድሚ እግዚአብሔር ዓብዪ ውዕለት ስለ ዝኾነና ዓብዪ ኣብዚ በዓል እዚ ምሳና ዝነበሩ እንዝክሮ ሕጂ ዘይብለዉ ክንደይ ዝኾኑ ዓብዪ ጥዕና ዝነበሩ ሕጂ ካብ እናዝረሃቦም ክንደይ ዝኾኑ ስለዚ ኩሉ ኣስፋዕቢልና እንተሪእናዮ ዝተገብረና ዓብዪ ውዕለት እሞ ደጊምና ደጋጊምና ንስክኖ ርድስ በዓልካ ይግበረልና ናይ ኩሉ ናይ ሎሚ ዓንቲ ኣገልግሎት ቅዱስ ቤተ ክርስቲያን ሰሪዓቶ ስብሃተ ነገር ዘርፈደ ንኩሉ ክንበፅሖ ዘይከኣል እኳ እንተኾነት ፅሙቕ ዝበለ ሓሳብ ግን ገብረ ሰላም በመስቀሉ ትንሣኤሁ አብሃደ በመስቀሉ ሰላም ገበረ ትንሣኤሁ ከዓ ትንሣኤ ከዓ ካህዲ ገበረ ብክትንሲለ ዝበሎ ካህዲ ገበረ በመስቀሉ ሰላም ገበረ መስቀል ምስ ሰማያውያን ምስ ምድራውያንን ምስ ህዝብን ኣሕዛብን ምስ መላእኽትን ሰብን ምስ ኣምላኽን ሰብን ምስ ሰብን ምስ ሰብን ንኩሉ ዕርቂ ዝጣወለሉ ብመስቀሉ ሰላም ገበረ። ሐዋርያ ቅዱስ ጳውሎስ ናብ ኤፌሶን ዝፀሓፈ መልእኽቱ ምዕራፍ 2 ካብ 13 ጀሚሩ ሕጂ ግና ናቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ ኢየሱስ ብደም ክርስቶስ ቀረብኩም ካልእ ንዓና ዝኸውን መተዓረቢ ካልእ ንዓና ዝኸውን መድሓኒ ስለዘይረኸበ ሰብ ሕጊ እግዚአብሔር ምሰፍረሰ ኣብታ ዓየላን ክሕልዋን ዝተመደበ ግነት ብቁዕ ኮይኑ ስለዘይተረኸበ ሰብ ካብ ዘይምምዓት ክነብር ስለዘይክእል ካብታ ዝተዋህበቶን ዝተፈቐቶን ገነት ተሰብኮዩ እቶም ክእዘዝዎን ክለኣኽዎን ዝተሰብሉ ኩሎም ፍጥረት ንእግዚአብሔር ስለ ዝዓለወ ሶሙን ክእዘዝዎ ይኽኣሉ። ስለዚ ሰብ ካብ እግዚአብሔር ረሓቐ፣ ካብ ገነት ረሓቐ፣ ካብ ክብሩ ረሓቐ፣ ካብ ግርምኡ ከዓ ግርምኡ እውን ተቐንጠጠ። ንሱ ነዞም ክልተስ ሓደ ዝገበረ ነተኣሞም ዝነበረ ከልካል መፅኡ ዘፍረሰ ሰላምና እዩ። ነቶም ክልተ ሓደ ዝገበረ ነቲ ናይ ባርነትና ፅልኢ ዘፍረሰ ሰላምና እዩ። ኣብ ሞንጎ ሰብን ሓጢኣትን ኣብ ሞንጎ እግዚአብሔር ሰብን ሓጢኣት ኮይኑ ነይሩ። ሰብ ምስ ኣምላኹ ክራኸብ ኣይከኣለን። ሰብ ምስ ኣምላኹ ክራኸብ እንተኮይኑ ከዓ
እዚህ ናይ ጽልኢ እዚ ናይ ዕዳ መንደቕ ፈርስ ነይሩ ወነሰተ ለነ ዓረፋተ ጽድቅ ዘመከል ወገብረ ለነ ሰላመ ለመስቀሉ ብዕቂ ርእሱ እናገበረ ካብዞም ክልተ ሓደ ሓድሽ ሰብነት ንኽፈጥር ነቲ ጽልኢ ምስ ሰብዓ ሕጊ ትእዛዝ ብስዓት ብስቡ ሲሒሩ بمسبب نتسلي وقليل نخلق يوم أحد السجان مسألة التعارف. فقال الزاهر استمسكني بمسبب نتسلي وقليل نخلق يوم أحد السجان مسألة التعارف. نخلق ينا بوء بحال النفس نعبقوا من توصل زلمنا نعهدكم رغات نبركم نسيو سلام بسركم نتوم قربات نبرون سلام عليكم. توم قربات نبرون زبالو توم الله إكزالي زعمون حزب إكزالي زبالو إسرائيل السجاز نبرون يوما أمرون عوم تراي بالكديرو إمنات عوم تراي بالكديرو إكزالي إكزال عوم مملا قمسون كقبروا ويقالون إثيوب بزين أمانو إثيوب كأمينهم هيك زاهر بزين من الأسهم كلتيوم لبينهم نيروم لازين إذنبنا مسألة مستسرقين بمسألة وكلهم السلام نبرين بعثي إسحاقهم عبدي يسوع كريستوس وعلو من معزم زقنا مسألة نبياتهم هاريات استندقوا يبقى عدون بسان سدابين أملاح المنبر أغايشين سدابين ياتاتن أيضا ذلك يستوعب بهذا بمسألو استقبلنا وقا أمسألو استقبلنا عدادا بمسألو استبجونا تبجونا مسكالزة شعو إسحاقكم كمزيهم طيب لانو أطبعلو بيت كريستوس إبن معزم زبانه مسرت نبياتن هارياتن زتدقكم زتسرقكم دقعتكم رؤسان ستابيتو كأملاحكم بدم كريستوس تعبينا من الإعلم سن كريستوس تفكرنا بدم كريستوس قال عيد تعبينا دقعتكم رؤسان ستابيتو كأملاحكم دقعتكم نفس وقف ناس كل ساعة أنا ودعتهم رؤسان ورعتهم رؤسان سدرابيرنا أملاحي إذا سب أملاحي أنا كل مجزالي قبولي أبتبعلو بيجاس كريستوس ابن معزون زهنة نزلت نبياتنا وعليكم تندقكم دقعتهم رؤسان سدرابيرنا أملاحي زابير تمسكنيهم دقعتهم رؤسان نحنا مستقل لبنا مستقل أبسان مستقل رزقنا دقع عدوم رؤسان سدرابيتنا الله كون زفق لنا إكزابير أيها المسكانة صحيحين إذا بمحرات هبتان زمانه الله كنا إلو أرز عرازيا وفقعت هجم رولو إذا بمحرات هبتان زمانه الله كنا نحنا بقلنا موتات كل ناس بتابع أذكرنا عباي وغيره مس كريستوس حيوان جبرنا لذي بتعدهم رؤسان سدرابيرنا أملاك أبتي وعلو بيس كريستوس ابن معزون زغنة زتسرقوا بتعدهم رؤسان سدرابيرنا أملاك المنبر أغايشين سددنيا لهم أيقظ أبو بزر بتهزا بقويدا تستوي المقدس من تقول نادى أساس عبدي إسحاقهم أبو محضر أملاك من مسكتهم حبيبو تهب نصر لهم سلازي بإكزابير اسم سازلو سجا اسم سازلو منفس بدم كريستوس تعالى أكن إكزابير كمور زبانة نبرد أملاك إيو ومسل زبانة نتاق زابير زهابنا سكا نفس سازل دلاليا بنسهنا وقدسنا بسلام حكيمنا أكبيو مقعد كنا هنمرمو نعت العالم كلنا حملو وروحاتنا يقوي نازلو دامنا يزل على الحوس نعتو نعتو إذا كريستوس
كابول سد مدهنز مهنا بجيكا دهاب بجيكا حساب بجيكا ورد بجيكا حالك بجيكا سنفي كاي يقولوني عزم درزي اسكريستوس مبار سأملاح مبار بجيكا دهاب يجلو تهنا تسبانا عزمري زايقنا تسبانا عز حرافي أيقنا موردانا نيسد إزم درزي أيقنا تي عبد كريستوس لنا تسبا عزم درزي تراي تسباو كابول سد ندنجز مهرنا نيرنا ግን ተስፋና ዘለዓለማዊ ተስፋ እዩ ኣሞርዳታ ሐዋርያ ጳውሎስ ኣብ ካልኣይ ቆሮንቶስ ምዕራፍ 15 ብዛዕባ ትንሣኤ ክርስቶስ ከመይ ልገንስቱ ከመይ ልቦም ትንሣኤ ኮይኑ ብኸመይ ኢና ንሕና ክትስእ ነቲ ኩሉ ኣስፊሑ ምስ ገለጸ ኣሞርዳታ መልእኽቲ እንታይ ኢሉ ስለዚ ፍቁራት ኣሕዋተይ ፃዕርኹም ብጎይታ ከንቱ ከም ዘይኮነ ፈሊጥኩም ብዕዮ ጎይታ ጽኑዓን ዘይትነቓነቑ ኩሉ ግዜ ዕዙዛት ኮኑ። ቀዳማይ መልእኽቲ ሐዋርያ ጳውሎስ ናብ ሰብ ቆሮንቶስ ምዕራፍ 15 ቁጽሪ 58 ፍቁራት ኣሕዋተይ ፃዕርኹም ብጎይታ ከንቱ ከም ዘይኮነ ፈሊጥኩም ብዕዮ ጎይታ ጽኑዓን ዘይትነቓነቑ ኩሉ ግዜ ዕዙዛት ኮኑ። ከምቲ ጎይታ ዝደለየና ከምቲ ዝተኸፈለና ደም ክርስቶስ ኮይንና ኣብዚ ዓለም እዚ ኣብዚ ንፀንሓሉ ሓፂር እዋን ንበረኸት ንስኻትኩም ብርሃን ዓለም ኢኹም ንስኻትኩም ጨው ዓለም ኢኹም ኢሉ እዚ ጸጋ እዚ ሂበና ኣሎ እሞ ከም ብቓሉ ክንመላለስ ኣብ ቀሊሉ ከምቲ ንሱ ዝደለየና ኮይንና ክንነብር ድሕረት እግዚአብሔር ኣምላኽና ጸሎት ኩሎም ቅዱሳንን ምስ ኩልና ይኹን። ርሑስ ኣውደ ዓመት ይግበረልና። ብሩኽ በዓል ትንሣኤ ይግበረልና። እግዚአብሔር አምላክና ስለ ቃላቱ የተመስገነ ይሁን። ወሕበትና ከምቲ ኩሉ ግዜ እምነተውና ስድራ ቤት እግዚአብሔር ንብሎ ድማ ኣብ ዝቓል ተመርኩስና ኢና ንሕና ኣብ መሰረት ነቢያትን ሐዋርያትን ዝተሃነፅና ደቂ ዓበን ቅዱሳን ስድራ ቤት እግዚአብሔር ኢና። እዚ ዝግበረና ከዓ ብደሙ ዳግማይ ውልድነት ምስ ሃበና ንሕና በትንሕና ዝኸድናዮ ቤተ እስጢፋንያ ዘይኮነስ ንሱ ቅዱስ ፍቓዱ ኮይኑ ብፍቕሩ ኣባና ዘለዎ ፍቕሪ እምበር ካልእ ወላ ሓንቲ ገጽ ዘይብልና ደሪኽዎስ ዋጋ ኸይኑ ዳግማዊ ውልድነት ሂብና። ስለዚ እዚ ሕብረትና እዚ ክንዕቅቦ፣ እዚ ሓድነትና እዚ ከነስተውዕለሉ፣ እዚ ውህበት እዚ ክቡር ምዃኑ ክንፈልጦ እሞ ብኡ ክንነብር ኣብቲ ሕብረት ክንጸንዕ እግዚአብሔር ኣምላኽ ይደግፈና። አውደ ዓመትና ይባረክና ይቀድሰና። ምስኡ ትትስእ ነፍሲ ደሞ ህያው ኮይና ብመንፈስ ህያው ኮይና ደው ትብል ነፍሲ ሒዝና ክንርከብ ኣምላኽና ይደግፈና። እግዚአብሔር ኣምላኽና ነቶም ዝሓመሙ ፈውሲ ንኹሎም ወለድና ዓበይቲ ሽማግለታት ሓይልን ጽንዓትን ንመንእሰያት ምስውዓትን ጥበብን ንህፃናት ዕብየት ይሃበልና። ቅዱስ እግዚአብሔር ኣምላኽና ሕጁን ናብ ንስኻ ኢኻ ትሰምዕ፣ ንስኻ ኢኻ ትምሕር፣ ንስኻ ኢኻ ትገብር እሞ ናባኻ ንጠልዕና ንኽነብረና ረድኤት ካፍንወልና። እግዚአብሔር ኣምላኽና ሰላም ካብሓልና ንዓለት ውለታ ኢድካ ኢልካ ትዘርግሕ ምርሃን ትንሣኤኻ ነዛ ፅባሕ መዓልቲ ሰላም ኣብፅሓና ክሳብ ሎሚ ዘብፅሓና ነመስግነካ ኣለና። ከምዚ ዓመታት ድማ ብሓባር ፍልይ ብዝበለ መንገዲ ኸነብዕሎ እግዚአብሔር ኣምላኽና መንፈሳውነትን ዓቢና ብኹሉ ህይወትና ተለዊጥና ኣብዚ ቅዱስ ቦታኻ ክንክብ ዓመት ንዓመት ዓቅበና ከምቲ ናባርያ ዝመሃርገ ንፅኦት ኣብ ሰማያት ትነብር ኣቦና ናብና ዝባዓልካልና ስምካይትፍስስኻታ ኣብ ሰማይ ኩሉ ድማ ምድሪ ይኹን ዕለት እንጀራና ኩሎም ሃበና ንሕና ንዝወደድና ብደሎም ዝሓለናሎ በደልና ማብሳና ተገለና ኳድነትና ምራተና ይተትወልና መንግስትን ሓይል ክብርን ምስጋና ንዛረብ ናትካ እሞ ኣሜን። ወውእትዮ ማርያም ናይ ቅዱስ ገብርኤል ሰላምታ ሰላም ለከለኹም ሕና ክልግን ስጋውን ድንግል ኢኻ
አገልግሎት